እቲ ፊልም ክጅምር ጂሚ ኮሎን ዝተባህለ ሰብ ካብ ቤት ማእሰርቲ ክወፅእ ከሎ ንዕዘብ። ጂሚ ካብቲ ቤት ማእሰርቲ ምስ ወፀ ናብ ዝተዳለወሉ መኪና ኣተወ። ኣብታ መኪና ውሽጢ ድማ ፍሬስኮ ታሽከናይ ዝበሃል ሰብ ኣድራሹን ስእሉን ኣቐመጠሉ። ጂሚ ድማ ብዛዕባ እቲ ሰብ ዝተወሰነ ሓበሬታት ናይቲ ሰብ ድሕሪ ምእካቡ ሽጉጡ ብምሓዝ ናብቲ ሰብ ኩዕሱኡ ጀመረ። ኣብቲ ቦታ ምስ በፅሐ ድማ ጂሚ ብሽጉጥ ናይቲ ሰብ ግንባር ሃሪሙ ይቐትሎ። ብኻልእ ሃም ፋሪስን ሲስሮን ዝተባሃሉ ናይ ኤፍቢኣይ ወኪላት ንዕዘብ። ፋሪስን ሲስኮን ነቲ ጂሚ ዝቐተለ ሰብ ክምርምርዎ መፂኦም ነበሩ። ጂሚ ካብቲ ቤት ማእሰርቲ ምስ ወፀ ሽጉጥን መኪናን ሓበሬታታትን ናብቲ ዝሃቦ ሰብ ከደ። ነቲ ሓበሬታ ቀባል ድማ ንናይ ካልኦት ዝርዝር ሽም ንኽህቦ ይሓቶ። ብኻልእ ኣብቲ ከተማ ውሽጢ ብኩሎም ዝፍራሕ ኪለር ዝተባህለ ሰብ ኣሎ። ኪለር ካብ ዘይፈልጦ ሰብ ቴሌፎን ይድወለሉ እሞ ንጂሚ ኮለን ተቐትሎ እንተኮይንካ ብዙሕ ሰልዲ ክወሃበካ ኢሉ ይነግሮ። ብኻልእ ናይ ኤፍቢኣይ ወኪላት ፋርስን ሲስኮን ነቲ ቅትለት ዝፈፀሞ ሰብ ጂሚ ምዃኑ ፈሊጦም ኣለዉ። ንናይ ኤፍቢኣይ ኣባላት ድማ ስእሊ ናይ ጂሚ ብምብታን ኩሎም ኣትኩሮኦም ናብኡ ከብሉ ይነግርዎም። ብተወሳኺ ነቲ ጉዳይ ንምፅራይ ሲስኮን ብኸመይ ጂሚ ናብ ዝገበን ዝኽኣቱ ከም ዝኽኣለ ክተብርህ ጀመረት። ጂሚ ቅድሚ ምእሳሩ ጋሪ ምስ ዝበሃል ሓዊ ኮይኑ ባንኪ ንምስራቅ ሓሲቡ ነበረ። በቲ ዘውፅዎ ፕላን መሰረት ድማ ነቲ ባንኪ ሙሉእ ብሙሉእ ክሰርቅዎ ከለዉ ግን ኣብ መንገዶም ምስ ካልኦት ሸፋቱ ኣብ ባእሲ ኣተዉ። ቀፂሎም እቶም ሰረቕቲ ንጂሚ እናሓውን ምስ ወሰድዎም ነቲ ሰልዲ ኣበይ ከም ዝሓብእዎ ይሓትዎም። እንተኾነ ግን ጂሚን ሓውን ወላ ሓደ ሓበሬታ ክህብዎም ስለዘይከኣሉ ኣብ ቅድሚ ጂሚ ንሓዉ ክሳዱ ቆሪፆም ይቐትልዎ። ድሕሪዚ ንጂሚ ድማ ብህይወት ክተርፍ ስለዘይፍቀድሉ ርእሱ ብሽጉጥ ይሃርምዎ። እንተኾነ ግን ንዶጋትር ድንግርግር ብዘብል ኩነታት ጂሚ ብህይወት ክተርፍ ከኣለ። ሲስኮ ንኣባላታ ነቲ ታሪክ ሕፂራ ክትረድኦም ከላ ሕጂ ጂሚ ካብ ቤት ማእሰርቲ ወፂኡ ዘሎ ነቶም ቀተልቲ ሓዉ ብምቕታል ሕንሓዉ ክፈድዩ። ስለዚ እዚ ነገር ስለንፈልጥ ብዝተፈላለየ መንገዲ ንጂሚ እንዳደለና ኣብ ውሽጢ ኢድና ከነእትወለና በለት። እዚ ከምዚ ኢሉ ከሎ ናብቲ ካልኣይ ታርጌት ዝገበሮ ሰብ ናብ ኬኔት ታይሰን መፀ። መጀመርያ ጂሚ ንናይ ኬኔት ኢድ ብሽጉጥ ሃሪሙ የሳቅዮ። ቀፂሉ ንእሽተይ ቆልዓ ኣብቲ ገዛ ስለዝነበረት ኣብ ቅድሚያ ብዙሕ ከሳቅዮ ስለዘይደለየ ግንባሩ ብሽጉጥ ሃሪሙ የሰናብቶ። እዚ ከምዚ ኢሉ ከሎ ኪለር ድማ ንዝተዋህቦ ሚሽን ንምፍፃም ንጂሚ ይከታተሎ ኣሎ። ናይ ኪለር ፕላን ድማ ጂሚ ካብ ናይ ኪነት ገዛ ኣብ ዝወፀሉ ሰዓት ተኩይሱ ንክቆትሎ ነበረ። እንተኾነ ግን ጂሚ ኣብቲ ውሽጢ ናይ ኪነት ኣፓርታማ ከሎ ንእሽተይ ቆልዓ ኣብ መንጎ ስለዝኣተወት እቲ ፕላን ሙሉእ ብሙሉእ ፈረሰ። በዚ ድማ ጂሚ ንዑ እውን ክቆትሎ ዝከታተሎ ሰብ ከም ዘሎ ተረድአ። ኣብ ልዕሊ ኪለር ድማ ተኩሲ ከፈተ። ኪለር እውን ናብ ጂሚ ትኩስ ዋላ እንተነበረ ጂሚ ግን ብዘይ ፍርሒ ትኩሰሉ ነበረ። ድሕሪዚ ኪለር ኣብ ቅድሚ ጂሚ መፂኡ ክበኣ ስለዘይከኣለ ገዲፍዎ ይቐፀ። ብኻልእ ድማ እቲ ናይ ኤፍቢኣይ ወኪል ዝኾነ ፋርስ ናብ ሰበይቱ ኸደ። ንሳ ድማ ንወድኻ ግዜ ትህቦ የለኻን ንእሽተይ ቆልዓዩ ኣቦነትካ የድልዮ እዩ ስለዝበጀኻ ሎሚ ምስኡ ዋዓል በለቶ። ሃም ፋርስ ምስ ወዱ ግዜ ካብ ዘሕልፍ ነዊሕ ኮይንዎ ነበረ። በዚ ድማ ሎሚ ናብ ፀወታ ሒዝዎ ክኸይድ ወሰነ። ንወዱ ሒዝዎ ናብቲ ናይ ፀወታ ቦታ እንዳኸደ ከሎ መሳርሕቱ ሲስሮ ደወለትሉ። ሲስኮ ድማ ኬኔት ታይሰን ኣብ ገዝኡ ከም ዝተቐተለን ሪፖርት ከም ዝበፅሓን ነገረቶ። ቀፂላ ናብቲ ቦታ ትኸይድ ከም ዘላን ንሱ ድማ ናብኡ ክሓልፍ ከም ዘለዎ ገለፀትሉ። ሃም ፋርስ ድማ ንወዱ ናብ ገዛ ኣብፂሑ ናብቲ ቅትለት ዝተፈፀመሉ ቦታ መፂሎ። ኬኔት ታይሰንን ክሪስ ኮታችን ዝተቐተልሉ ጥይትን ኣብ ማውቶኦምን ሓደ ነበረ። ሃም ፋርስ እቲ ቀታሊ ነቶም ዝሞት ሰባት ኣብ ግንባሮም ተኩሲ ይቆትሎም ብምንባሩ ብርግፅ ናይ ኩሎም ቀታሊ ሓደ ምዃኑ ግልፂ ኾነሉ። ሲስኮ ድማ ናይዞም ተቐተልቲ ሰባት ተሓታቲ ዝኾነ ሰብ ጂሚ ከም ዝኾነ ርግፀኛ እያ። እንተኾነ ግን ኣብቲ ኣፓርትመንት ዝነበሩ ሰባት ምስ ጂሚ ካልእ ሰብ ይታኮስ ምንባሩ ሓበሬታ ይህቡ። እቶም ፖላይስ ድማ ብዛዕባ ኪለር ዝፈልጥዎ ነገር ስለዘይብሎም ምስኡ ዝታኮስ ዝነበረ ሰብ መን ምዃኑ ንምፅራይ ኣብ ስራሕ ኣተዉ። እዚ ከምዚ ኢሉ ከሎ ኪለር ድማ ስዕረቱ ክቕበል ኣይከኣለን። ኣብ ዝኾነ ይኹን ሰዓት ሰባት ንኪለር ንዝኾነ ይኹን ሰብ ንክቐትል እንተነጊሮሞ ብቕፅበት እቲ ሰብ ሞይቱ ይርከብ ነበረ። ሕጂ ግን ኪለር ኣሽንጓይዶ ቆትሎስ ኣብ ቅድሚኡ ኮይኑ ክበኣሰ እውን ኣይከኣለን።
بس دما أمن حفرتي سمعمو نتالي تبهال أفكاريتو نأخت مرعي زحاشي واتكنا بريزدالي إذا سراح زيت أتوكو بلي دليل لغيلو ينقرا ليلي دما مسنا كيلر حساب تماساسال نجر كهلوا خلو مس أخت مرعو سينالا بخالق كابت ناي كينت قتلت ستفتمو لساعات دحر حدا معالتي ناي FBI وكيلات كلهم أبيت صحفتهم تأكيبهم نبرو ኣብቲ ግዜቲ ሲስኮ ኣብ ናይ ሃንፋርስ ኢድ ናይ ጋንግስተር ውቃጦን ዝተፈላለዩ በሰላታትን ተዓዘበት። ሲስኮ ድማ እንዳተጠራጠረት ኣደንዛዛ ሓሽሽ ትጥቀም ዲኻ ናይ ጋንግስተር ኣባል ዲኻ ኸኢላ ሓተተቶ። ሃንፋርስ ድማ ናይ ሲስኮ ሕቶ ንምቕያስ ዋላ እንተፈተነ ግን ክኾነሉ ይከኣለን። ዘለዎ ኣማራፂ ድማ እቲ ሓቂ ክነግራ ነበረ። ቅድሚ ምውላዱ ሓሽሽ ይስሕብ ከም ዝነበረ ይነግራ። እንተኾነ ግን ወዱ ድሕሪ ምውላዱ ግን ወልሓደ ደንዛዛ ሓሽሽ ተጠቂሙ ከም ዘይፈልጥ ይነግራ። ጄሚ ድማ ናብ ኣፍቃሪቱ ማርያ ይኸይድ። እቲ ዝሕዝን ግን ማርያ ኣብዚ ሕጂ እዋን ናይ ባዕላ ህይወት ጀሚራ ነበረት። ጄሚ ቅድሚ ናብ ቤት ማእሰርቲ ምእታው ነብሰ ጡር ብምንባራ ብዛዕባኡ ይሓታ። በስ ድማ ማርያ ኣብ ቤት ማእሰርቲ ኸማን መፂእ ክሓትልካ ኣይፍቀድካለይን ስለዚ እቲ ጥንሲ ኣስቲዶየ በለቶ። ጄሚ ድማ ነዚ ምስ ሰምዐ ብሕርቃን ናይ ማርያ ገዛ ገዲፉ ይወፅእ። ብኻልእ ኪለርን ሊልን ስነ ስርዓት መርዓኦም ፈፂሞም ኣለዉ። ኣብቲ ግዜቲ ኪለር ናይ ምቕታል ህይወቱ ከም ዝተወድአን ኣብቲ ከተማ ብዙሕ ክጸንሕ ከም ዘይደሊ ይዛረብ። ሊሊ ድማ ምስ ኪለር እቲ ከተማ ገዲፎም ሓድሽ ህይወት ንኽጅምሩ ተሰማምዐት። ጂሚ ከዓ ነቲ ቐጻላይ ዝቕተል ሰብ ይደልዮ ነበረ። ሕጂ ጂሚ ንኽቆትሎ ኣብ ታርጌት እትይዎ ዘሎ ሰብ ኒክሰስ ዝተባህለ ሰብ እዩ። ኒክሰስ ናብ ዲስኮብ ዝኣተወሉ ዝነበረ ሰዓት ጂሚ ድማ ደድሕሪኡ ኣተወ። ኒክሰስ ከዓ ትከታተለኒ ከም ዝነበርካ ይፈልጥ ነዚ ድማ ንሓላውየይ ኣብ ደገ ከም ዝጸንሕ ዝገበርኩ በይነይ ምሳኻ ክበኣስ ስለ ዝደለኹ እየ ይብሎ። ኣብቲ ሰዓቲ ጂሚ ብናይ ኒክሰስ ንዕቀት ሓሪቑ ሽጉጡ የቐምጦሞ ኢድ ብኢድ ክበኣሱ ጀመሩ። ኣብቲ ባእሲ ጂሚ ነቲ ብልጫ ወሲድዎ እኳ እንተነበረ ኒክሰስ ግን ብተደጋጋሚ ብኻራ ወግኦ። ካብቲ ክለብ ይወፅእ እሞ ናብ ናይ ኒክሰስ ወዱ ብምድዋል ኣቡኡ ሓደጋ ከም ዝበፅሖ ይነግሮ። ብኻልእ ኪለር ድማ ነቲ ስራሕ ብኸመይ ሙሉእ ብምሉእ ጠጠው ከብሎ ከም ዘለዎ ይሓስብ ነበረ። ኪለር ድማ ኣብ ኢዱ ዝነበሩ ስራሓታት ጻፊፉ ሓደ ዝተረፎ ጂሚ ጥራሕ ቀቲሉ ነቲ ስራሕ ጠጠው ከብሎ ወሰነ። በስ ከዓ ንጂሚ ንምቕታልን ነቲ ከተማ ድማ ንኽገድፎ ሃቀነ። ሊሊ ግን ነቲ ስራሕ ጠጠው ኣቢሉ ሕጂ ነቲ ከተማ ገዲፎሞ ንኽወፁ ትደሊ ነበረት። እንተኾነ ግን ኪለር ክሳብ ሕጂ ካብ ዘጋጥመዎ ሰባት ጂሚ ስለ ዝፈተኖ ኣብ ህልኽ ኣትዩ ነበረ። ንሊሊ ድማ እዚ ቅትለት እዚ ከይፈጸመ ናብ ወልሓደ ከም ዘይከዱ ይነግራ። ንጽባሒቱ ናይ FBI ወኪላትን ቀተልትን ኣብ ስርሖም ተዋፊሮም ኣለዉ። ሃንፋርስ ናብ ሲስኮ ደዊሉ ኒክሰን ከም ዝተወግአ ይነግራ። ሲስኮ ድማ እዚ ነገር እዚ ዝገበሮ ሰብ ጂሚ ምዃኑ ርግፀኛ ኮይና ተዛረበት። እንተኾነ ግን ፋርስ ጂሚ ንሰባት ዝቐትለሉ ሜላ ከም ዝተለመደ ብዘይምዃኑ ንሱ ይኮነን ብምባል ግምት ሃበ። ጂሚ እንተዝኸውን ነይሩ ግንባር ብጥይት ሃሪሙ ምቐተሎ ነይሩ እዚ ኩሉ ግዜ ኣይመድፍአን ኢሉ ይነግራ። ኣብቲ ግዜቲ ድማ ሲስኮ ኒክሰስ ብህይወት ከም ዘሎን ኣብ ሕክምና ምክንኻን ይግበረሉ ከም ዘሎ ነገረቶ። ስለዚ ናትና ክዳ ዓድላ ኣይኮነን እቲ ሰብ ርእሱ ምስ ፈለጠ መን ከም ዝገበሮ ባዕሉ ክነግረና እዩ ግን ሓለዋ ግበሩሉ ኢላ ተዛረበት። ጂሚ ድማ ኒክሰን ብህይወት ምህላው ፈሊጡ ነበረ። ንመጀመርያ ግዜ ምሕረት ክገበሉ ሓሲቡ እኳ እንተነበረ ናይ ሓዊ ክሳድ ምሕራዱ ብዝዘከረሉ ሰዓት መኪንኡ ጠዊው ናብኡ ይምለስ። እቶም ናይ FBI ወኪል በዓል ፋርስ ድማ ጂሚ ከም ዝመጽእ ስለ ዝገመቱ ኣብ ጽኑዕ ሓለዋ ነበሩ። እንተኾነ ግን ጂሚ ብምንታይ ከም ዝሓለፈ ብዘይተፈለጠ ኣብ ውሽጢ ኣትዩ ንኒክሰን ቀተሎ። ሃንፋርስ ናይ ሽጉጥ ድምፂ ብሰማዓሉ ግዜ ንጂሚ ምክትታል ጀመረ። ኣብቲ ቦታ ምስ ጂሚ ተራኺቦም ድማ ምትኹኻስ ጀመሩ። ኣብቲ ግዜቲ ወልሓደ ጥይት ዘይፈርሕ ጂሚ ቲፎ ብምእታው ንፋርስ ኣብ ግንባር ሽጉጥ ሓዘሉ። እንተኾነ ግን ጂሚ ምስ ፖሊስ ወልሓደ ዝራኽብ ስለ ዘይብሉ ገዲፍዎ ይኸይድ። ጂሚ ብመኪና እንዳኸደ ከሎ ወዲ ኒክሰን ይድውለሉ። ነብኡ ስለ ዝቐተለሉ ድማ ኣብ ዘለዎ መፂኡ ከም ዝቆትሎ ይፍክረሉ። ጂሚ እውን ቁኑዕ ኢልካ ዝሓሰብካዮ ነገር ኩሉ ግበሮ፣ ኣነ ውሽጦይ ቁኑዕ እዩ ዝበለኒ ካብ ምግባር ንድሕሪት ኣይብልኒ ኢሉ ይነግሮ። ጂሚ ምስ ወዲ ኒክሰን እንዳተዘራረበ ከሎ ብድሕሪት ኪለር ብመኪና ገይሩ ይከታተሎ ነበረ።
ኪለር ንጂሚ ንዝተወሰነ ድሕሪ ምስዓቡ ጂሚ መኪንኡ ጠጠው ብምባል ንናይ ኪለር መኪና እግሩ ጎማ የንፍሰሉ። ኪለር ተመሊሱ ንጂሚ ምስ ተኮሰሉ ከይሃረሞ ካብቲ ቦታ ይኸይድ። ብናይ ጂሚ መዳም ከዓ ብፖሊስ ከይተረፈ ዝፍራሕ ኪለር ዳግማይ ናይ ስዕረት ስምዒት ይስምዖ። ካብ ዝነበሮን ላዕሊ ኣብ ህልኽ ኣትዩ ድማ ኣብ ዝኾነ ይኹን ንጂሚ ከም ዝቐትሎ ክፍክር ይጅመር። እዚ ከምዚ ኢሉ ከሎ ጂሚ ናብ ናይ ቤተሰቡ ገዛ ኸይዱ ነዲኡ ሽጉጥ ይሕዘላ። ኣብዚ ግዜ እዚ ጂሚ ኣብ ናይ ሓዊ ሞት ኢድ ኣለዎም ዝበሎም ንኹሎም ክቐትል ወሲኑሎ። እንተኾነ ግን ኣብ ናይ ጋሪ ሞት ኣድዩ ኢድ ስለ ዘይብላ ብሂወት ንኽትነብር የፍቅደላ። ኣደ ጂሚ ቁስሉ ድሕሪ ምሕካማ ሕነ ምፍዳይ ጠጠው ንኸብል ትነግሮ። ጂሚ ግን ናይ ጋሪ ናፍቃሪቱን ካልኦት ቤተሰቡን ስእሊ ብዝረኣየሉ ግዜ ኣመና ይሓርቕ። ኣብቲ ገዛ ተቐሚጡ ዝነበረ ናይ መቃብር ሓዊ ሓመድ ብምሓዝ ድማ ሕኑኡ ንምቕጻል ይውስን። ጂሚ ናብቲ ዝቕጽል ሕኑኡ ንኽፈዲ ኣብ ዝኸደሉ ዝነበረ ሰዓት ናይ ቤተ ክርስቲያን ስብከት እንዳሰምዐ ይኸይድ ነበረ። ብኻልእ ድማ ሃንፋርስ ኣብ ናይ ኤፍቢኣይ ጉጅለ ብጣዕሚ ዝኽበር ሰብ ኮይኑሎ። ክሳብ ሕጂ ንጂሚ ክንዳኻ ደፊሩ ዝቐረቦ ሰብ የለን። ደፊርካ ምብኣስ ጅግና ከብለካ ኢሎም ይነግርዎ። እንተኾነ ግን ሃንፋርስ ብኸመይ መንገዲ ምስ ጂሚ ከም ዝተፈላለየ ስለ ዝፈልጥ ብውሽጡ ሓጎስ ይስምዖ ኣይነበረን። ናብ ጂሚ ምስ ንምለስ ሕጂ እውን ስብከቱ እንዳሰምዐ ናይ መወዳእታ ዕላምኡ ኣብ ምድላይ ይርከብ። ናይ ጂሚ ናይ መወዳእታ ዕላምኡ ዝኾነ ኣሌክሳንደር ጄሩድ ዝበሃል ሰብ ነበረ። ኣብዚ ግዜ እዚ ኣሌክስ ናይ ቤተ ክርስቲያን ኣገልጋሊ ኮይኑ ይሰርሕ። ጂሚ ድማ ኣሌክሳንደር ስብከቱ ክሳብ ዝውድእ ድሕሪ ምጽባዩ ናብኡ ይኸይድ። ቀፂሉ ጂሚ ናብ ገምገም ባሕሪ ሒዝዎ ብምኻድ ኣብ ናይ ሓዊ ሞት ንምንታይ ከም ዝተሳተፈ ይሓቶ። ኣሌክስ ኣብቲ ግዜቲ ብርግጽ ብስርሑ ዋላ እንተተሳተፈ ኣብ ናይ ሓዊ ቅትለት ግን ወላ ሓደ ኢድ ከም ዘይብሉ ይነግሮ። ኣቐዲሙ ኸማን ሓዊኻ ከም ዝቕተል ኣነ ኣይፈልጥነ ነይረ። ናተይ ስራሕ ኣብ ደገ ምሕላዊ ነይሩ። ኣብ ደገ እንዳሓለዉ ከለኹ ኣብ ናይ ጋሪ ክሳድ ካራ ክሕዙ ከለዉ ጠጠው ከብሎም ፈቲነ ነይረየ። እንተኾነ ግን ኣነ ከይፈለጥኩ ኣቐዲሞም ተዳልየሙሉ ስለ ዝነበሩ ህይወቱ ከትርፍ ኣይከኣልኩን። ነዚ ከዓ ንነብሰይ ከም ሓጠተኛ ብምሕሳብ ናብ ቤት ማእሰርቲ ኣትየ ቅፅዓተይ ተቐቢለየ። ኣብዚ ሕጂ ሰዓት ከዓ ኣብ ቤተ ክርስቲያን ኣገልጋሊየ ኢሉ ይነግሮ። ኣሌክሳንደር ነዚ ክዛረብ ከሎ ጂሚ ኣብ መሬት ኣንበርኪኹ ሽጉጥ ሒዙሉ ነበረ። ጂሚ ጥይት ምስ ተኮሰ ኣሌክስ ብስምባዶ ወደቐ። እቲ ዝተተኮሰ ግን ናብኡ ይነበረን። ቅድም ኢሉ ኣሌክስ ምስ ጋሪ ብጣዕሚ ዝፋተው ይርሑ ስለ ዝነበሩ ከምዘይከድዖ ርግፀኛ ነበረ። በዚ ምክንያት ከዓ ጂሚ ንኣሌክሳንደር ብሂወት ንኽነብር ይቕሪታ ይገብረሉ። ኣብ ካልእ ትዕዝብትና ጂሚ ኣብ ካምፕ ኮፍ ኢሉ ከሎ ኪለር መፂ ሽጉጥ ይሕዘሉ። ብኻልእ ድማ ሃንፋርስ እውን ናብኡ መፂሎ። ናብ ሲስሮ ደው ኢሉ ጂሚን ኪለርን ዘለዎ ቦታ ከም ዝረኸበ ይነግራ። ሲስሮ ቀፂላ ብጣዕሚ ጥንቃቐ ከድልይካዩ ክልቲኦም ቀተልቲ ሰብዮም ነፍስኻ ሓሉ ኢላ ትነግሮ። ሃንፋርስ ኣብ ደገ ብዙሕ ስለ ዝጸንሐ ክልቲኦም ኣብ ውሽጢ ስለ ዝተቐተሉ ብቕልጡፍ ናብኦም ይኣቱ። ብኻልእ ኪለር ከዓ ጂሚ ንኽቆትሎም ኢሉ ዘዳለዎም ናይ ሰብ ኣስማት ይርኢ ነበረ። እንተኾነ ግን ጂሚ ካብኣቶም ዝቆተሎ ሰብ ኣይነበረን። ኪለር ድማ ክሳብ ሕጂ ዘይቀተልካዮ ብሂወት ዘሎ ሰብ መን ኢሉ ኣብ ዝሓተሉ ዝነበረ እዋን መርማር ፋርስ ንውሽጢ ይኣቱ። ቀፂሉ ሃንፋርስ ንኪለር ሽጉጥ ምስ ደርበዮ ነቲ ታሪክ ክዛረብ ይጅምር። ንጂሚ ኣብ መወዳእታ ብሂወት ዘትረፈ ቀታሊ ሰብ ሃንፋርስ ነበረ። ኣብቲ ግዜቲ ናይ ጂሚ ርእሲ ብጥይት ዝሃረሞ ንሱ ክኸውን ከሎ ብድሕሪቱ ስለ ዝነበረ ግን ገጹ ይረኣዮን። ሃንፋርስ ድማ ንነብሱ ኣብ ኤፍቢኣይ ሓቢኡ ዝነብር ብጣዕሚ ዓብ ገበነኛ ነበረ። ሃንፋርስ ንጂሚ ብሽጉጥ ድሕሪ ምህራሙ ንኪለር እቲ ሓቂ ምስራብ ይጅምር። ነቲ ባንኪ ቅድሚ ምስራቆም ናይ ጋራ ኣፍቃሪት ኩሉ ሓበሬታ ሂባትኒ ነይራያ። ኣነ ከዓ ዝተወሰኑ ኣባላት ድሕሪ ምሓዝ ነቲ ገንዘብ ንምውሳድ ጥራሕ ነይሩ ሓሳበይ። እንተኾነ ግን ክህቡኒ ስለ ዘይከኣሉ ንኽልቲኦም ቀቲለዮም ኢሉ ይዛረብ። ድሕሪዚ ንኪለር ንወል ሓደ ሰብ ንኸይነግር ድሕሪ ምጥንቃቑ ዝተወሰነ ሰልዲ ሂብዎ ይፈላለዩ። ናይ ኪለር ሓሳብ ድማ ምስ ኣፍቃሪቱ ኮይኖም ብቕልጡፍ ካብቲ ከተማ ምውፃእ ነበረ። ብኻልእ ናይ ኤፍቢኣይ ወኪል ዝኾነት ሲስሮ ድማ ኣብ ልዕሊ መሰረታ ሃንፋርስ ዕርጣራ ሓዲርዋ ነበረ። ምክንያቱ ነዚ ምርመራ ዝተመደበ ሰብ ካልእ ክኸውን ከሎ ሃንፋርስ ግን ብሓይሊ ባዕለይ ክሕዙየ ብምባል ኣብ ኢዱ ይእትይዎ ነበረ። ነዚ ዝገበሮ ምክንያት ድማ ነቲ ምርመራ ካልእ ሰብ እንተሒዝዎ ገበነኛ ምዃኑ ስለ ዝፍለጥ ነበረ።
እዚ ከምዚ ኢሉ ከሎ ሃንፋርስ ናብ ኣፍቃሪቱ ደው ኢሉ ኩሉ ነገር ኣተዓራረየ ሕጂ ሓድሽ ህይወት ክንምስረት ንኽእል ኢና ካብዚ ከተማ ንውፃእ ኢሉ ይነግራ። ሃንፋርስ ነዚ እንዳተዛረበ ከሎ ጄሚ ኩለን ብድሕሪት መፂኡ ብሽጉጥ ይሃርሞ። ሃንፋርስ ብጄሚ ሽጉጥ ክህረም ከሎ ብንእሽተይ ሓፂን ምክንያት ህይወቱ ተሪፋ ነበረት። ኣብ መወዳእታ ድማ ጄሚ ንሃንፋርስ ህይወቱ ቃቢፁ ካብቲ ቦታ ሃደመ። ቀተልቲ ሓዊ ድማ ሕነፈዲ ስለ ዝወድአ ናይ ሓዊ ሓመድ ናብቲ ባሕሪ ይብትኖ። እቲ ፊልም ድማ ኣብዚ ይውዳእ። ፍትዋት ተኸታተልቲ መደብና ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተመነና እንተፈቲኹማ ቪድዮ ላይክ ሼር ብምግባር ዘለኩም ሃናፂ ሬድዮ ይኹን ሓበሬታ ኣብ ኮመንት ሴክሽን ኣሙጡልና። ነዛ ቻነልና ሰብስክራይብ ዘይገበርኩም ሰብስክራይብ ኮር እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።